ሰላምን ጥዕናን ንኩልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ከኣትው ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ሎማዓንቲ መደበይ ዘልዕሎ ቅንፍር ወይ ድማ ክሎቭስ ንብሎም ኣብ እዋን ፆታዊ ርክብ ንክልቲኡ ፆታ ማለት እውን ንደቂ ተባዕትዮን ንደቂ ኣንስትዮን ዝህብዎም ጥቕምታት ክንርኢ ኢና። ካብዚ ብተወሳኺ ድማ ኣብ ሓደ መዓልቲ ክንደይ በዝሒ ቅንፍር ክንወስድ ኣለና ዝብል እውን ሓሳብ ክንርኢ ኢና። እንታይ ዓይነት ናይ ጥዕና ፀገም ክንርኢ እንተለና ኸ ንቅንፍር ምውሳድ ክነቋርፅ ኣለና ዝብሉ ሓሳባት እውን ክንርኢ ኢና። እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከም እውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብክብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ቅንፍር ብቫይታሚንን ብማዕድንን ሪች ዝኾነ እዩ። ቫይታሚን ኤ፣ ካልሽየም፣ ማግኒዥየም፣ ፖታሽየም፣ አይረን፣ ቫይታሚን ኬ፣ ዚንክ፣ ፍሎትን፣ ኮሊንን፣ ቤታ ካሮቲንን ኢዩጅኖል ዝተባሃሉ ብጣዕሚ ጠቐምቲ ኒውትረንትስ ዝሓዘ እዩ። ናይ ቅንፍር ኦይል ወይ ድማ ናይ ቅንፍር ዘይቲ ኢዩጅኖል ዝሓዘ እዩ። እዚ ድማ ቃንዛ ንምዕጋስን ኢንፌክሽን ንምክልኻልን ዝጠቅም እዩ። ናይ ምሕቃቕ ምግቢ ፀገም ንሃንጎቨር ከምኡውን ንሕማም ስኒ ቅንፍር ምጥቃም ልዑል ጥቕሚ ይህብ እዩ። ቅንፍር ተሓጓስን ሓይልን ይውስኸና እዩ። እዚ ድማ ኣብ እዋን ፆታዊ ርክብ ትረኽብዎ ዕግበት የመሓሾ እዩ። ኢዩጅኖል ከም ናቹራል አንቲ ኦክሲዳንት ኮይኑ ስለ ዝሰርሕ ቅንፍር ንፆታዊ ርክብ ልዑል ጥቕሚ ዘለዎ ንክኸውን ዝገብሮ እዩ። ነዚ ምስራና ብኸመይ መንገዲ እዩ ቅንፍር ንፆታዊ ርክብ ጥቕሚ ዝህበና ዝብሉ ክንርኢና። ፈለማ ንደቂ ተባዕትዮ ብዝህብዎ ጥቕሚና ክንጅምር። እቲ ቀዳማይ ንደቂ ተባዕትዮ ኣብ እዋን ፆታዊ ርክብ ዝህበና ጥቕሚ እንታይ እዩ ዝብል ክንርኢ እንተለና ቀልጢፍካ ናይ ምውዳእ ፀገም ወይ ድማ ኢርሊ ኢጃኩሌሽን ንብሎ ይከላኸልና እዩ። ናይ ቅንፍር ኦይል ወይ ድማ ናይ ቅንፍር ዘይቲ ክሎቭ ኦይል ንብሎ ማለት እዩ ኣብ ዘይግዚኡ ዘርኢ ፍረ ንኸይፈስስ ማለት እውን ስፐርምኹም ኣብ ዘይግዚኡ ኢጃኩሌት ንኸይግበር ናይ ምክልኻል ዓቕሙ ልዑል እዩ። ናይ ቅንፍር ኦይል ወይ ድማ ናይ ቅንፍር ዘይቲ ብሉፅ ናይ ደም ምዝዋር ንክህልወና እውን ይገብር እዩ። እዚ ድማ ኣብ እዋን ፆታዊ ርክብ ብሉፅ ዓቕሚ ንክህልወና ዝሕግዘና እዩ። ኣብ መበል ካልኣይ ንሪኦ ጥቕሚ ድማ ናይ ዘርኢ ፍረና ወይ ድማ ስፐርምና በዝሕን ኳሊቲኡን ንክውስኽ ይገብር እዩ። ቅንፍር ብዝተፈላለዩ ናይ ፍላቮናይድ ኒውትረንትስ ሪች እዩ። ከምኡውን ናይ ቅንፍር ዘይቲ ብፕሮቲን ብካርቦሃይድሬትን ዝበልፀገ ስለ ዝኾነ እዚኦም ድማ ኣብ ናይ ዘርኢ ፍረና ወይ ድማ ስፐርምና በዝሒ ጥቕሚ ዘለዎም እዮም። ስለዚ ቅንፍር እንተተጠቒምና ናይ ዘርኢ ፍረና ወይ ድማ ስፐርምና በዝሕን ኳሊቲን ንክውስኽ ይጠቕመና እዩ። ኣብ መበል ሳልሳይ ንሪኦ ጥቕሚ ክንርኢ እንተለና ናይ ፆታዊ ርክብ ድሌትና ንክውስኽ ይገብር እዩ። ብዝተፈላለዩ ምክንያታት ንኣብነት ብዕድመ ብናይ ፀቕጢ ስራሕ ክኸውን ይኽእል። ከምኡውን ብዝተፈላለዩ ምክንያታት ናይ ፆታዊ ርክብ ድሌትኩም ዝወረደኩም ደቂ ተባዕትዮ ሰሚዕትኩምን ድሌትኩምን ንክትውስኹ ቅንፍር ተትጥቀሙ ይምረፅ። ኣብ መበል ራብዓይ ንሪኦ ጥቕሚ ናይ ቅንፍር ድማ ናይ ቴስቴስትሮን ሆርሞንና በዝሒ የውስኾ እዩ። ቴስቴስትሮን ሆርሞን ወይ ድማ ናይ ደቂ ተባዕትዮ ሆርሞን ተባሂሉ ዝፍለጥ ሆርሞን እዩ። ኣብ ፆታዊ ርክብ ልዑል ዝኾነ ጥቕሚ ከም ዘለዎ ዝፍለጥ እዩ። ቅንፍር ተጠቃሙ እንተኮይንኩም ድማ ናይ ቴስቴስትሮን ሆርሞንና ንክውስኽ ብምግባር ናይ ፆታዊ ርክብ ዓቕሚ ብልዑል መጠን ንክውስኽ ዝሕግዘና እዩ። ኣብ መበል ሓምሻይን ናይ መወዳእታን ንሪኦ ጥቕሚ ናይ ቅንፍር ንደቂ ተባዕትዮ ዝህቦ ክንርኢ እንተለና ድማ ንሕማም ሽኮር ንምክልኻል ይጠቅም እዩ። ኣብ ውሽጢ ደምና ዘሎ ናይ ሽኮር በዝሒ ክንቆፃፀሮ እንተዘይክኢልና እንዳወሰኸ ዝኸይድ ናይ ሽኮር በዝሒ ንነርቭታትናን ከምኡውን ንትቦታት ደምና ይጎድእ እዩ። ኣብ ነርቭታትና ዝበፅሕ ጉድኣት ሓደ ወዲ ፆታዊ ርክብ ንምፍፃም እኹል ዝኾነ ሓይሊ ንኸይረክብ ክከላኸሎ ይኽእል እዩ። ኣብ 2018 ዝተገበረ መፅናዕቲ ከም ዝሕብሮ ዝንጅብልን ቅንፍርን ንሕማም ሽኮር ንምክልኻል ልዑል ጥቕሚ ከም ዝህቡ ሓቢሩ ነይሩ። ብሕማም ሽኮርያ ተዘይተጠቂዕኩም ድማ ነርቭታትኩምን ናይ ቱቦታት ደምኩምን ጥዕናዎም ዝሓለው ንክኸውን ዝሕግዘኩም እዩ። እዚ ድማ ብሉፅ ኣዕጋባይ ናይ ፆታዊ ርክብ ንምፍፃም ብሉፅ ጥቕሚ ዘለዎ እዩ።
ስለዝኾነ ቅንፍር እዘን ቅድም ኢለ ዝሓበርክውን 5 ጥቕምታት ንደቂ ተባዕትዮ ይህብ እዩ። ቀፂልና ንሪኦ ድማ ቅንፍር ንደቂ ኣንስትዮ ኣብ እዋን ጾታዊ ርክብ ዝህበን ጥቕሚ ክንርኢና። እቲ ቀዳማይ ጥቕሚ እንታይ እዩ? ናይ ጾታዊ ርክብ ድሌትክንን ስምዒትክንን ንኽውስኽ ዝሕግዘክን እዩ። ጾታዊ ርክብ ኣብ ትፍጽሙሉ ግዜ ናይ ጭንቀትን ናይ ድኻምን ስምዒት ንኸይህልወኩም ቅንፍር ብምክልኻል ናይ ጾታዊ ርክብ ስምዒት ድሌትኩም እውን ንኽውስኽ ይጠቅም እዩ። ኣብ መበል ካልኣይ ንሪኦ ድማ ንጾታዊ ርክብ ዘለክን ድልውነት ንኽውስኽ ዝገብር እዩ። ከም ዝፍለጥ ናይ ጾታዊ ርክብ ድልውነትክን ብሰውነትክንን ብኣእምሮኽምን ድልዋት እንተዘይኮይንክን ናብ ናይ ጾታዊ ርክብ ዕግበት ናይ ምብጻሕ ነገርክን ብጣዕሚ ዝቐነሰ እዩ ዝኸውን። ናይ ቅንፍር ዘይቲ ሽታ ኣሴታይል ኮሊን ንኽፍልፈል ይገብር እዩ። እዚ ድማ ንናይ ደቂ ኣንስትዮ ናይ ጾታዊ ርክብ ድልውነት ልዑል እጃም ዘለዎ እዩ። ኣብ ሓንጎልኩም ውሑድ ናይ ኣሴታይል ኮሊን በዝሒ ዘለኩም ሰባት ኣብ ጾታዊ ርክብ ኣድህቦ ናይ ምስኣን ጸገም ከጋጥመኩም ይኽእል እዩ። ኣብ እዋን ጾታዊ ርክብ ኣድህቦኹም ናብቲ ጾታዊ ርክብ ጥራሕ እንተዘይኮይኑ ድማ ዕጋባይ ናይ ጾታዊ ርክብ ናይ ምፍጻም ዕድልኩም ብልዑል መጠን ይቕንስ እዩ። ምክንያቱ እንታይ እዩ? ውሑድ በዝሒ ኣሴታይል ኮሊን እንተሃሊኩም ንጾታዊ ርክብኩም ናይ ምድላው ዕድልኩም ስለ ዝቕንሶ እዩ። ስለዝኾነ ቅንፍር ቅድሚ ጾታዊ ርክብ ትጥቀሙ እንተኮይንኩም ኣብ ሓንጎልኩም እኹል በዝሒ ኣሴታይል ኮሊን ንኽህሉ ብምግባር ደቂ ኣንስትዮ ናይ ጾታዊ ርክብ ስምዒት ንምውሳኽን ድልውነት ንኽውስኽን ቅንፍር ልዑል እጃም ከም ዘለዎ ክትፈልጡ ኣለኩም። ኣብ መበል ሳልሳይ ንሪኦ ድማ ክብደት ሰውነትኩም ንኽቕንስ ይገብር እዩ። ክብደትኩም ምቕናሱ ድማ ናይ ጾታዊ ርክብ ሆርሞናትኩም ናፃ ንክኾኑ ይገብር እዩ። እዚ ድማ ናይ ጾታዊ ርክብ ሂወትኩም ዕጋባይ ንክኸውን ዝሕግዘልኩም እዩ። ናይ ቅንፍር ቅመም ናይ ሜታቦሊክ ቅልጣፈ ከነቃቅሖ ይኽእል እዩ። ስለዚ ክብደትኩም ንክቕንስ ይገብር እዩ። እዚ ድማ ናይ ጾታዊ ርክብ ሆርሞናትኩም ናፃ ንክኾኑ ብምግባር ዕጋባይ ናይ ጾታዊ ርክብ ንክትፍጽሙ ጠመኩም እዩ። ኣብ መበል ራብዓይ ንሪኦ ጥቕሚ ናይ ምጥናስ ዕድልክን ንኽውስኽ ይገብር እዩ። ክትጠንሳ ትደልያ ደቂ ኣንስትዮ ናይ ቅንፍር ማይ ክትጥቀማ ኣለክን። ምክንያቱ እንታይ እዩ? ቅንፍር ንኦቪሌሽን ስለ ዘበረታትዕ እዩ። ስለዝኾነ ቅንፍር ተጠቀማ እንተኮይንክን ናይ ምጥናስ ዕድልክን እውን ብኡ ልክዕ እንዳወሰኸ እዩ ዝኸይድ። ኣብ መበል ሓምሻይ ንሪኦ ቅንፍር ዝህበክን ጥቕሚ ድማ ንናይ ወርሓዊ ጽግያት ሕማም ይቕንሰልክን እዩ። ናይ ቅንፍር ዘይቲ ሓደ ናይ ወርሓዊ ጽግያት ሕማማትክን ይቕንሰልክን እዩ። ስለዝኾነ ኣብ ግዜ ወርሓዊ ጽግያት ሕማም ዝስምዕክን ደቂ ኣንስትዮ ቅንፍር ክትጥቀማ ኣለክን። ነዚኦም ምስራና ካልኦት ናይ ቅንፍር ጥዕናዊ ጥቕምታት ክንርኢ። ንጸሊም ከብዲ ጥዕና፣ ቁስሊ ካብ ኢንፌክሽን ንምክልኻል፣ ንሕብጠት ወይ ድማ ኢንፍላሜሽን ንምክልኻል ልዑል ጥቕሚ ዘለዎ እዩ ቅንፍር። ንጥቕምታቱ ብኸምዚ መንገዲ ምስራና ኣብ ሓደ መዓልቲ ክንደይ በዝሒ ቅንፍር ክንወስድ ከም ዘለና ክንርኢ። ቅንፍር ካብ መጠን ላዕሊ ምውሳድ ኣብ ጥዕና ጉድኣት የምጽእ እዩ። ስለዝኾነ ናይ ዓለም ናይ ጥዕና ድርጅት ከም ዝሓበሮ ኣብ ሓደ መዓልቲ ክንወስዶ ዘለና ቅንፍር 2.5 ሚሊግራም ፐር ኪሎግራም ናይ ሰውነትኩም ክብደት ክኸውን ኣለዎ። ናይ ቅንፍር ኦይል ወይ ድማ ናይ ቅንፍር ዘይቲ ትጥቀሙ እንተኮይንኩም ድማ 1 ወይ ድማ 2 ጠብታ ናይ ቅንፍር ዘይቲ ክትጥቀሙ ኣለኩም። ናይ ቅንፍር ሕሩጭ ትጥቀሙ እንተኮይንኩም ድማ 1 ሻዕ ወይ ድማ 2 ሻዕ ፍርቂ ናይ ሽኮር ማንካ ጥራሕ ክትጥቀሙ ኣለኩም። ካብዚ ንላዕሊ ግና ቅንፍር ክትጥቀሙ የብልኩምን። ንቅንፍር ካብ ዓቐን ንላዕሊ ምውሳድ ንጸሊም ከብድኹም ካብ ጥቕሚ ወጻኢ ክገብሮ ስለ ዝኽእል ቀፂልና እንመን ደኣ ቅንፍር ክወስዱ የብሎምን ዝብል ነገር ክንርኢ። ናይ ደም ምፍሳስ ጸገም ዘለኩም ሰባት ከጋድደልኩም ስለ ዝኽእል ቅንፍር ተዘይትወስዱ ይምረጽ። ንቅንፍር እውን ካብ ሰርጀሪ ወይ ድማ መጥባሕቲ 2 ሰሙን ቅድም ኢልኩም ንቅንፍር ክትወስዱ የብልኩምን። ቅንፍር ክትወስዱ ከለኹም ናይ ኣለርጂ ምልክት ትሪኡ እንተኮይንኩም ንኣብነት ናይ ገጽ ምሕባጥ፣ ናይ ጎሮሮ ምሕባጥ፣ ናይ መልሓስ ምሕባጥ ከምኡ እውን ናይ ከንፈር ምሕባጥ፣ ናይ ምስትንፋስ ጸገም ዘጋጥመኩም እንተኮይኑ እውን ቅንፍር ምውሳድ ክትገድፍዎ ኣለኩም። ናይ ቅንፍር ሻሂ እውን ኣብ ሓደ መዓልቲ ካብ 2 ቡሽ ንላዕሊ ክትሰትዩ የብልኩምን። ካብ መጠን ንላዕሊ ቅንፍር ንኸይትሰትዩ እንዳሓበርኩ ናይ ልምዓንቲ መደበይ በዚ ክዛዝም። ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውን ምልክት ብምንካን ክትተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ
ተምህርቲ ንክወስድሉ ላይክ ሼር ምግባርኩም ይትረስዑ። ሓሳብ ሪኢቶኹም ብኮሜንት ተብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኽላትና ያኔለይ